ደሞ ሽጋይ ወሊዐ። ኣትዋ ደሞ፣ ኣትዋ ደሞ ሽጋይ ወሊዐ። ክኣትዋ ደሞ፣ ክኣትዋ ደሞ ሽጋይ ወሊዐ። ኣትዋ ደሞ፣ ኣትዋ ደሞ ሽጋይ ወሊዐ። ዓጋመ ዓጋመ፣ ዓጋመ ዓጋመ፣ ፍናን ኩሉ ትግራይ ኮይንክለ ኮሪዐ፣ ከወድሰካ ዓደይ ኣነስ እንዳዕዲዐ። ዓጋመ ዓጋመ፣ ዓጋመ ዓጋመ፣ ሓበን ኩሉ ትግራይ ኮይንክለ ኮሪዐ፣ ከወድሰካ ዓደይ ሽገይ ወላሊዐ። ደሞ፣ ደሞ፣ ሃይ ደሞ፣ ሃይ ደሞ፣ የ ደሞ፣ ሃይ ደሞ፣ ኢድ ዘቆርጥም ግዕዝም፣ ሃይ ደሞ፣ ጥሕሎ ክበሊዕና፣ ሃይ ደሞ፣ ጽማቕ ጻዕዳ መዓር፣ ሃይ ደሞ፣ መስኪ ኣንጓዕጒዕና፣ ሃይ ደሞ፣ ይረኣየኒ ሃይ ደሞ፣ ንዓኽን ትዝክር፣ ሃይ ደሞ፣ የወየ እናበልኩ፣ ሃይ ደሞ፣ ኣብ ጓይላ እንትሓድር፣ ሃይ ደሞ፣ ሃይ ደሞ፣ ደሞ፣ ሃይ ደሞ፣ ሃይ ደሞ፣ የ ደሞ፣ ሃይ ደሞ፣ ኣሰየ ክንደይታ ምጥዓሞት ዋህለየ። ኣሰና ክንደይታ ምጥዓሞት ዋህለየ። ኣሰየ ክንደይታ ምጥዓሞት ዋህለየ። ኣሰና ክንደይታ ምጥዓሞት ዋህለየ። ወይኖየ ወይኖየ ዝባህሊ ዓደይ ዘይምኖ። ዓደይ ወይኖየ ዓጋመ ወይኖሽ። ሊላየ ሊላየ ከበሮ ሒዝካ ወጉይለለ። ታተ ዝበልኩልኪ ሪመይ መቦቆለይ ንያተይ እንዳቦ ማሙቆ ማይ ቤተይ ወለላየ ሸማሕ ሸማሕ በልለይ። ኣንቲ ሽሙን ምዃኑ ዓደይ ሽሙን ምዃኑ ሽንኮይ ጥሕሎ መስሒ ግዕዝም ተደሪረ ይትፍ ጻዕዳ መዓርኪ መስኪ ኣንጓዕጉዒ ዋላ ጠሚ ኣዊጀ እኽሊ ተሓሪመ ጥራይ ምሳኺ ዓሊ ሕደር እምበር ፍቕሪ ክንደይ ዝድረ። ይትረፍ ዶ ተኣነ ኣዶ መዳሕንተይ ኩሉ ይበቀኪ ይብለክሎ ናተይ ወለላየ ግምጃ ተኸደንለይ። ኣንቲ ሽሙን ምዃኑ ዓደይ ሽሙን ምዃኑ ሽንኮይ ጥሕሎ መስሒ ግዕዝም ተደሪረ ይትፍ ጻዕዳ መዓርኪ መስኪ ኣንጓዕጉዒ ዋላ ጠሚ ኣዊጀ እኽሊ ተሓሪመ ጥራይ ምሳኺ ዓሊ ሕደር እምበር ፍቕሪ ክንደይ ዝድረ። ክቡራት ተጋይሽና፣ ናይ ባዕልኹም መሰለፊ ገይርኹም ናይ ባዕልኹም በርሚል ተረከቡና ይበሃል ኣሎ። ቀዳሜ ሰንበት በእንተ አብርሃም ወሳራ፣ በእንተ መርዓ ቅዱስ፣ በእንተ ስመ ሥላሴ፣ በእንተ ስመ ሥላሴ፣ በእንተ ስመ ሥላሴ ዝህብስት ወዝጽዋዕ። ጌታችን ናይ ኩሎም ጻድቃን በረከት ያሳትፈካ። ንጹሕ መርዓ ቅዱስ ይግበረልና ኣምላክ። ኣብርሃም ሳራ ከም ዝባረኸ ጎይታና መድሓኒትና ኢየሱስ ክርስቶስ ናይዞም ደቅና መርዓ ይባርኸና ይቀድሰና። መድሓኒትና ጎይታና ኢየሱስ ክርስቶስ ኣብ ቃና ዘገሊላ ኣብ መርዓ ተረኺቡ ከም ዝባረኾም ንኣና ከዓ ይባርኸና ይቀድሰና። በዓሉ ናይ ሰላም ናይ ደስታ በዓል ይግበረልና። በትንሣኤሁ ይትቤዘወና ንበል። ኣቡነ ዘበሰማያት። ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ። እልል ተዳቶ። ዑቕባብታ ማለት ዳራት ባርካት ማንጎ ታይ ድክዳስ። ዓርኪ ፊድታ ኣድሒክ ዕልል ዒንዳ ኣምናባም ታድሕሰለል። ኣኑ ጉራም ታህጊት ማራ ኢንኮሆንያታ ትግራኽ ማራ። ይግበለ፣ ይግበለ ከማለ፣ ይግበለ፣ ይግበለ፣ ይግበለ ከማለ፣ ይግበለ፣ ይግበለ፣ ይግበለ ከማለ፣ ይግበለ። ተናሃበ ሚያሃባ ባሳክታ ድሕካፊ ዕምቦባ። ዋራቲ ጉታ ዳሳማኪታ ጋራ ኤዶሩ ሓቂ ዓዋታ። ኤሌሊተ ዳቶያ ወሃቢቶይ መዓጋማይ። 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 ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ስብሐት ለእግዝእትነ ማርያም ድንግል ወላዲተ አምላክ። ስብሐት ለመስቀለ እግዚእነ ኢየሱስ ክርስቶስ። ክርስቶስ በምሕረቱ ይዘከረነ፣ አመ ዳግም ምጽአቱ ኢያስተኀፍረነ፣ ለሰብሖተ ስሙ ያንቅሀነ፣ ወአምልኮቱ ያጽንዐነ። እግዝእትነ ማርያም ድንግል ወላዲተ አምላክ አዕርጊ ጸሎተነ ወአስተስርዪ ኵሎ ኃጢአተነ ቅድመ መንበሩ ለእግዚእነ። ለዘአብልዐነ ዘንተ ኅብስተ ወለዘአስተየነ ዘንተ ጽዋዐ ወለዘሠርዐ ለነ ሲሳየነ ወአራዘነ ወለዘተዐገሠ ለነ ኵሎ ኃጢአተነ ወለዘወሀበነ ሥጋሁ ቅዱሰ ወደሞ ክቡረ ወለዘአብጽሐነ እስከ ዛቲ ሰዓት። ኣብ ለቱ ስብሐተ ወአኮቴት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር። ይትአኮት ወይትሰባሕ ስሙ ለእግዚአብሔር አምላክነ ወትረ በኵሉ ጊዜ ወበኵሉ ሰዓት። ብኵሉ ጊዜ ብኵሉ ሰዓት ይሓልወና ኣምላኽና መድሓኒትና ኢየሱስ ክርስቶስ። ናይ ነቢያት፣ ናይ ሃዋርያት፣ ናይ ጻድቃን፣ ናይ ሰማዕታት በረከት ይኽፈለና ኣምላኽና እግዚኣብሔር። ንነቢያት ብጾም፣ ሰማዕታት ብደም፣ ጻድቃን ብገዳም፣ ንሃዋርያት ብኣጽናፈ ዓለም ዘጽንዐ ኣምላኽና እግዚኣብሔር ንዓና ድማ ብሃይማኖትና ከጽንዐና ፍቓዱ ይኹን። ናይዞም ደቅና ቃል ኪዳን ይባርኸልና። ናይ ኣቦና ኣብርሃምና ናይ ኖና ሳራ ፍቕሪ፣ ናይ ኣቦና ዘካርያስና ናይ ኖና ኤልሳቤጥን ቃል ኪዳን ዝባረኸ እግዚኣብሔር ኣምላኽ ናይዞም ደቅና ጋብቻ ይባርኽኮ። ሓዳሮም ቅኑዕ፣ ቃል ኪዳኖም ጽኑዕ ይግበረሎም እግዚኣብሔር። ንጥዕና፣ ንዕድመ፣ ንፍረ፣ ንልምላሜ ይበሎ እግዚኣብሔር ኣምላኽ። መርዓ ቅዱስ ከብካብ ንጹህ ዝባረኸ ኣምላኽና እግዚኣብሔር ኩሉ ናይዚ ገዛ ዝቐረበ መስዋእቲ ይኹን፣ ናይዞም ደቅና ቃል ኪዳን ይኹን፣ ብምሉእ ይባርኸልና። ሰላም ዘውዓለ ሰላም የሕድረና እግዚኣብሔር። ኣቡነ ዘበሰማያት ንብል። ናይ ኩሉ ጠቓሊሎም ዝዛረቡ፣ ንሕና ግን እግረ መንገድና ብዝረኣናዮ ምስክር ንኸውን ዝበሎ ቃለ ወንጌሉ እግዚኣብሔር ኣምላኽ፣ ወበዘርኢነ ሰማዕተ ንከውን፣ ንሕና ብዝረኣናዮ ክንምስክር ስለ ዝደለና ደኣ እምበር፣ ናይዚ ገዛ ሙሉእ ኣስፍሕ ኣቢሎም ዝፈልጡን ዝዛረቡን ኣቦታት ኣብ ማእኸልና ኣለዉ እዮም። ክቡር ኣውስቦ በኩለሄ ወለምስካቦሙሰ ኣልቦቱ ስእበት። ዕብራውያን 13 ምዕራፍ ካብ ቁጽሪ 4። ብእውነት እዚ ቃል ኪዳን እዚ ከም ማንም ቃል ኪዳን ዘይኮነ ምዃኑ ክንምስክር ስለ ዝደለና እዩ። እና እዚ ቃል ኪዳን እዚ ከምቲ ናይ ኣቦታትና፣ ናይ ወለድና፣ ናይ ኣቦና ኣብርሃም፣ ናይ ኖና ሳራ፣ ናይ ኣቦና ዘካርያስ፣ ናይ ኖና ኤልሳቤጥን ኩሉ ኣቦታት ሊቃውንቲ መጻሕፍቲ ብዝነግርዎ ቃላት ኣብ ቅድስቲ ቤተ ክርስቲያን ዝምስከር ቃል እዮም። ተፈጺሙ ኣብ ቅድስቲ ቤተ ክርስቲያን መጀመርያ ብተክሊል ተፈጺሙ፣ ደሓር ድማ ብስጋኡን ደሙን ተሃቲሙ። እዞም ቆልዓ እዚኦም መጀመርያ ኣብ ቤተ ክርስቲያን ክኣትዉ ከለዉ ክልተ ኮይኖም እዮም ኣትዮም። ክወፁ ከለዉ ግን ሓደ ኮይኖም እዮም ወፂኦም። እቲ ሓደ ዝገብርን ክልተ ዝገብርን ግን እቲ ቅዱሳት መጻሕፍትና ዝምስክርዎ ኣብ ቅድስቲ ቤተ ክርስቲያን ዝተፈጸመ ብቅዱስ ቁርባን ብተክሊል ዝተሃተመ ቃል ኪዳን ስለ ዝኾነ ከም ማንም ቃል ኪዳን ዘይኮነ ምዃኑ ክንምስክር ስለ ዝደለና እዩ። ስለዚ ብእውነት እዚኣቶም ከም እነቦና ጸጋ ዘኣብ፣ ከም ነና እግዚአ ናይ ፍቕሪ ሰባት ኮይኖም ነነቦና ተክለ ሃይማኖት ዝወለዱ፣ ከም እነቦና ዘካርያስ፣ ከም እነና ኤልሳቤጥን ናይ ፍቕሪ ሰባት ኮይኖም ቃል ኪዳኖም ኣጽኒዖም ነቦና ዮሃንስ መጥምቅ ዝወለዱ፣ ከምኦም ዝበለ ዓብዪ ሰብ ካብ ማእኸሎም ንኽንርኢ እግዚኣብሔር ኣምላኽ ንኹልና ናይ ጽባሕ ሰባት ይበለና። ኩልና ድማኒ ብእውነት ቃለበት ክበሃል፣ ቃል ኪዳን ክበሃል ከም ጎረቤት ከም ቤተሰብ እምበር ኣብ ቅድስቲ ቤተ ክርስቲያን ብተክሊል ዘይተፈጸመ ከም ቃለበት ኣይቑጸርን እዩ ዝብል መጻሕፍትና። እሞ ኩልና ጓልን ወድን ዘለና ኢና ዘለና ኣብዚ፣ በዓልቶም ዘለዉ እውን ኣብ ማእኸልና ኣለዉ እዮም። ስለዚ ብጣዕሚ ዘቕንእ ኣብ ምድሪ ጥራሕ ዘይኮነሲ ኣብቲ ንዘለኣለም እንነብረሉ ዓለም ሰማያዊ መንግስቲ እውን ዋሕስን ጠበቓን ኮይኑ ከጽንዐና ዝኽእል ቀለበት ቃል ኪዳን እዩ ኣብ ቅድስቲ ቤተ ክርስቲያን ዝተፈጸመ። እሞ እዚ ብሕጊ መጻሕፍትና ሊቃውንትናን መጻሕፍትናን ዝእዝዞ ኣብ ቅድስቲ ቤተ ክርስቲያን ቀለበት ንኽንኣስር እግዚኣብሔር ኣምላኽ መስተውዓሊ ልቢ ይሃበና። ከምዚ ናይዞም ኣሕዋትና ክብሪ ንኽንረክብ እግዚኣብሔር ኣምላኽ ንኹልና ዝሓስብ ልቢ ይሃበና። ኣብ ገዛ ቃል ኪዳን ኣይእሰርን። ሊቃውንቲ ኣቦታት የምህሩ። ደሞኒ ኣቦና መርሃ ክርስቶስ ናይዚ ምስራቃዊ ዞባ ሊቀ ጳጳስ እውን ኣብ ገዛ ዝእሰር ዘይኾኑ ከይእሰር ኢሎም ዝኣወጅሉ ኩነታት ስለ ዘሎ፣ ይኹን እምበር ግን ኣብ ቅድስቲ ቤተ ክርስቲያን ዋላ እኳ እንተበልና ልክዕ ከምዚ ናይዞም ኣሕዋትና ብስግኡን ደሙን እንታይ ጸገም ኣሎ? ክንዲ መርዓ ዕድመና ልክዕ ንኽነብረሉ እንሓስቦ ቃል ኪዳን ብንእሽተይ ክንሪኦ ከም ዘይብልናን ልክዕ ከምዞም ኣሕዋትና ክብሪ ምእንታን ክንረክብ ግን ከምኣቶም ንኽንገብርን እግዚኣብሔር ኣምላኽ መስተውዓሊ ልቢ ይሃበና። ጽቡቕ ጋብቻ፣ ጽቡቕ ቃል ኪዳን፣ ጽቡቕ መርዓ፣ ጽቡቕ እኽለ ማይ ብእውነት ካብ ጠስሚ ድዩ ካብ ፍትፍት ድዩ እንካብ ነጭ ድዩ ናይ ብሓቂ ናና ዝኣክልን ዝበቅዕ ካብ ዓቕምና ንላዕሊ ተቐሪብልና በሊዕና ሰቲና ኢና እሞ ጽባሕ ንግሆ ከዓኒ ኣብ ውላዶም ከምዚ ተኣኪብና ክንበልዕ ክንሰቲ እግዚኣብሔር ኣምላኽ ኩልና ናይ ጽባሕ ሰባት ይበለና። ውላዶም ማሕዘሎም የርእየልና። የቐንየለይ። መምህር ዝበልዎ ኢና ክንብል እምበር ካሊእ እንብሎ ነገር የለይ። መምህር ተዛሪቦሞ እዮም። መምህር ተዛሪቦሞ እዮም። ንውስኸሉ ነገር የለይ። ዝኾነ ኮይኑ ግን ከምዚ ዝበለ ጉዳይ ኣይረአናን ኣይሰማዕናን። ይርኢነ ወይ ሰማዕነ ከምዚ ዝበለ ነገር ኣይረአናን ኣይሰማዕናን። ፍሉይ ዝኾነ ጉዳይ እዩ። ካብ ፅራይ ድዩ፣ ካብ ጠስሚ ድዩ፣ ካብ ፍትፍት ድዩ፣ ካብ ስዋ ድዩ፣ ዝጎደለ የለይ። ከምዚ ዝበለ ጉዳይ ኣይረአናን። ይርኢነ ወይ ሰማዕነ ኣይረአናን የሰማዕናን። ከምዚ ዝበለ ጉዳይ ብጣዕሚ ፍሉይ እዩ። የቐንየልና ይብሎ ቤተሰብ። ዝኾነ ኮይኑ ግን ንኻብሎም ቃዶም ካብ ሓደ እኒ ብሓደ፣ ንኻብሎም ብሓደ እኒኤና ኢና። ዝሮ ዝሮ ግን ወዲ ናብዚ ተላሃዩ ሓመድ፣ ንጫሙ መንገፊ 100,000 ሂብና እኒኤና፣ ተሓሳሰቡ ግበሩልና ይብሉ ኣለዉ ዓዲ ጓል። ብሓደ ኢና እኒኤና፣ ክንተሓጓጎስ ኢና፣ ሓይልና ድሕሪት እዩ ኢሉልና ዓዲ ጓል። የቐንየልና፣ ሓደ 100,000 ተቐቢለ ኣለኹ። ኮይነ ብሓደ ወገነይ ኢሮብ ኮፍ ኢሉ እምበር ደው ኢሉ ብዙሕ ከስተኻኽል ኣይኽእልን፣ ኣይተሓዘለይን። ምናልባት ግና ንዞም ሰባት እዚኣቶም ዓንተቦ መውስቦ ኢና፣ ዓንተቦ ጥዒሙና ጽቡቕ መውስቦ ጽኒሕና ኢና። ሕዚ እውን ጽቡቕ መውስቦኡ ሓደ ክተልዕል፣ ሓደ ክተልዕል፣ ሰብ ብሸሞንተ ዘርፊ ስለ ዝውለድ፣ ሓደ ክተልዕል፣ ሓደ ክተልዕል ሽግር ኣለዎ። ብኣርባዕተ ሸሞንተ ዘርፊ ስለ ዝውለድ፣ በጠቓላል ኣቲኹምና ዘለኹም ኣጋይሽ፣ ዕዱምና፣ መሰለፍትና፣ ታሕጓስና ወሰን የብሉን። እግዚኣብሔር ይሃበና፣ እግዚኣብሔር ይሃበና። ንሕና ቅርሺ ኣይምደለናን። ጓል መን ምዃና ስለ እንፈልጥ፣ ብዘይካ ቅርሺ እውን እንተሂብኩምና ተሓጎስቲ ኢና፣ ተሓጎስቲ፣ ተሓጒስና ኣለና። እግዚኣብሔር ይሃበለይ። ስለ ዝኾነ ኢና እቲ ናብዚ መድረኽ ኣቲና ዘለና። እና ስለዚ፣ መርዓ ማለት፣ መርዓ ከም ቀሊል፣ ከም ፈኲስ ዝረአ ዘይኮነስ፣ ክርስቶስ ኣምላክ ኣብ ማእከል መርዓ ተረኺቡ ንዓና ነዚ መርዓ እዚ መሰረት ኮይኑ ክሻዕ ሎሚ ንሕና መርዓ ኢልና እንገብሮ ወይ ከዓ እነዘጋጅዎ እንገብሮ ዝግጅት ኣብ ማእኸልና ከም ዘሎ መፍለጢ ንክኸውን ማለት እዩ። ስለዚ ኣብ እንዳ ደችሞስ ዝተብሃለ መርዓ እንክግበር፣ ወይኒ ተገይሩ፣ ወይኒ ተቐሪቡ፣ ካሊእ ኩሉ ኣስቤዛ ከምዚ ናይዚ መርዓ እዚ እኒኦ ተዘጋጅዩ፣ ኩሉ ተዘጋጅዩ። ደሓር ክርስቶስ ኣምላክ ኣብ ማእኸልና ክርከብ ምስ ደለየ እንታይ ኮይኑ? ደሓር ከምዚ ሕዚ ተኣኪብናዮ ዘለና ወይኒ ክንሰቲ እንከለና ስዋ፣ ሃቡ፣ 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 ሃቡ እሞ ይበሃል። ዳሕራይ ስዋ እናሃብካ፣ እናሃብካ፣ ዝብላዕ እናሃብካ፣ እናሃብካ፣ ልክዕ ከምቲ ፍቕሪ እግዚኣብሔር ሒዝዎ ሰብ ናብ እዚ መርዓ እዚ ዝጎርፍ፣ ብኡ ዓይነት ዘይተጸበዮ ነገር ከዓ በዓል ገዛ፣ ዋእ፣ ክንድዚኦም ኣጋይሽ ይህልውኒ፣ ክንድዚኦም ከዓ ኣይኣኽሉን ይኸውኑ፣ ክንድዚ ከዳሉ ኣለኒ ዝብል ነገር ሰሪሑ ጸኒሑ። ዳሕራይ እዚ ምስ ሰርሐ፣ እቶም ሰብ ገዛ ይኹኑ እቶም ዝነበሩ ዕዱማት ከምኡ ተጸብዮምዎ ነይሮም። ዳሕራይ ካብኡ ንላዕሊ ኮይኑ፣ ካብቱ ቀዳማይ ስዋ ዝነበረ፣ ካብቱ ቀዳማይ ወይኒ ተባሂሉ ዝጽዋዕ ዝነበረ ንላዕሊ ኮይኑ ተረኺቡ። ዳሕራይ እዚ ክገብር ዝከኣለ ክርስቶስ ኣምላክ ስለ ዝኾነ፣ ደሓር እዚ ጋብቻ እዚ ስርዓት እዚ፣ ስርዓተ ጋብቻ፣ ስርዓተ ቃል ኪዳን፣ ስርዓተ ተክሊል ተባሂሉ ዝጽዋዕ ክርስቶስ ኣምላክ ኣብ ማእከል ከም ዘሎ ዘፍልጠካን ዘረድእካን እዩ። እና ሕዚ እውን እንታይ ኢና ክንብል ደሊና? ብቻ ካብኡ ንደሓር፣ ኣብቲ ናይ ደችሞስ መርዓ ተረኺቡ ክርስቶስ ኣምላክ ንዚ ወይኑ እዚ እንካብ ዝባርኾ ንደሓር ስዋ ይጎድል፣ እኽለ ማይ ይጎድል፣ ኩሉ ነገር ንመርዓ ዝተዘጋጀወ ጭራሽ ኣይጎድልን። ንምንታይ? ክርስቶስ ኣብ ማእኸልና ስጋዕ ዘሎ ግዜ፣ በረከት ስለ ዘሎ ግዜ፣ ጠቕላላ ዝጎድል ነገር የለን ማለት እዩ። ንመን ኣሚንና? ንክርስቶስ ኣሚንና። ንሕና መጀመርያ መርዓ ክንገብር እንከለና፣ ብመርዓ ሓሳብና እንክምሰጥ እንከሎ ትሒዝና፣ ክርስቶስ ኣምላክ ምሳና ከም ዘሎ፣ ክሕግዘና ምዃኑ፣ መርዓና፣ ቃል ኪዳንና፣ ጋብቻና ከፈጽመና ምዃኑ ስለ እንኣምን ማለት እዩ። ሃይማኖት ዘይኣምን ኩሉ ነገር ክኾነሎ ይኽእል። ስለዚ እንታይ ክብል ደልየ ሕዚ፣ ክርስቶስ ንካህናት፣ ኣጋጣሚ እንተተዳማሚፅና ይሓይሽ። ኣዕርኽቲ እውን ብሃይማኖት ደረጃ ስለ ንዛረብ ዘለና፣ እዞም ቆልዓ እዚኦም እውን ብሃይማኖት ተሰሪዖም፣ ስጋ ወደሙ ተቐቢሎም፣ ናይ ክርስቶስ ስርዓት ፈጺሞም እዮም እዚ ጋብቻ እዚ ተረኪቦምዎ ዘለዉ። ምስ ክርስቶስ ውዕላ ኣሲሮም፣ ስርዓተ ተክሊል ተፈጺሙሎም ስለ ዝኾነ፣ በዚ መንገዲ እዚ እዩ እሞ፣ ተተደማሚፅና ጽቡቕ ይኸውን። ሕዚ ናብዞም ሊቃውንቲ ንእሽቶን ኣላትና፣ ንሕና ንዚ ገዛ ይኹን ንክርስቶስ ይኹን እነመስግኖ ነገር ኣለና እዮም ዝብሉ ዘለዉ እሞ፣ ስለዚ ናብኣ ንኽንበጽሕሲ ንእሽቶን ተደማሚጽና ንዞም ሊቃውንትና እንተተቐበልናዮም ይሓይሽ ክብል ደልየ እሞ፣ ሓደ ግዜ፣ ሓደ ግዜ። ሕዚ እንታይ ክንብል ደሊና ኢና? ሊቃውንቲ ክትስኡ እዮም፣ ሊቃውንቲ ክውርቡ እዮም። ስለዚ ብቐጥታ ናብታ ወረባ ኢና እንኣቱ ዘለና። ስለዚ ነዳምፅ። በቃና ዘገሊላ፣ በቃና ዘገሊላ፣ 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 በቃና ዘገሊላ። ንዳመፅ። ዘቃና ዘገሊላ፣ ዘገሊላ፣ ከብካብ ንጹህ፣ ዘገሊላ፣ ከብካብ ንጹህ፣ በቃና ዘገሊላ፣ በቃና ዘገሊላ፣ ዘገሊላ፣ ከብካብ ንጹህ፣ ዘገሊላ፣ ከብካብ ንጹህ፣ በቃና ዘገሊላ፣ በቃና ዘገሊላ፣ ዘገሊላ፣ በቃና ዘገሊላ፣ ዘገሊላ፣ ከብካብ ንጹህ፣ ዘገሊላ፣ ከብካብ ኮነ፣ ገሊላ፣ ከብካብ ኮነ፣ ከብካብ ኮነ፣ በቃና ዘገሊላ፣ በቃና ዘገሊላ፣ ዘገሊላ፣ ከብካብ ኮነ፣ ዘገሊላ፣ ከብካብ ኮነ፣ ዘገሊላ፣ ከብካብ ኮነ፣ ዘገሊላ፣ ከብካብ ኮነ፣ በቃና ዘገሊላ፣ በቃና ዘገሊላ፣ ዘገሊላ፣ ከብካብ ኮነ፣ ዘገሊላ፣ ከብካብ ኮነ፣ ዘገሊላ፣ ከብካብ ኮነ፣ ዘገሊላ፣ ከብካብ ኮነ፣ በቃና ዘገሊላ፣ በቃና ዘገሊላ፣ ዘገሊላ፣ ከብካብ። ከብካበ ኮነ፣ ዘገሊላ ከብካበ ኮነ፣ ከብካበ ኮነ፣ ዘገሊላ ከብካበ ዘገሊላ ከብካበ ኮነ፣ ዘገሊላ ከብካበ ኮነ፣ በቃና ዘገሊላ፣ በቃና ዘገሊላ፣ ዘገሊላ ከብካበ ኮነ፣ ዘገሊላ ከብካበ ኮነ፣ ዘገሊላ ከብካበ ኮነ፣ ኮነ፣ ዘገሊላ ከብካበ ኮነ፣ ዘገሊላ ከብካበ ኮነ፣ በቃና ዘገሊላ፣ በቃና ዘገሊላ፣ ዘገሊላ ከብካበ ኮነ፣ ዘገሊላ ከብካበ ኮነ፣ ዘገሊላ ከብካበ ኮነ፣ ዘገሊላ ከብካበ ኮነ፣ በቃና ዘገሊላ፣ በቃና ዘገሊላ፣ ዘገሊላ ከብካበ ኮነ፣ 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 ዘገሊላ ከብካበ ኮነ። ይትሓጐሱ ሰብአ ዛቲ ቤት፣ ይትፌሥሑ ሰብአ ዛቲ ቤት፣ ሰብአ ዛቲ ቤት፣ ይትፌሥሑ ሰብአ ዛቲ ቤት፣ ይትሓጐሱ ሰብአ ዛቲ ቤት፣ ይትሓጐሱ ሰብአ ዛቲ ቤት፣ ሰብአ ዛቲ ቤት፣ ይትሓጐሱ ሰብአ ዛቲ ቤት፣ ይትሓጐሱ ሰብአ ዛቲ ቤት፣ ይትሓጐሱ ሰብአ ዛቲ ቤት፣ ይትሓጐሱ ሰብአ ዛቲ ቤት። ጋሻ ኣለዉ እሞ ሓንቲ መልእኽቲ ከመሓላልፍ ይብሉ ኣለዉ። ናይ 5 ደቂቃ ንኦም ሂብና ክንውድኦ። ካብ ርሑቕ እዮም መጺኦም። ንዙ ጋብቻ፣ ንዙ ኣበባ ክርእዩ፣ ምስቲ ዝኒኦ ኩነታት ካብ ምዕራብ ትግራይ ስለ ዝመጹ ንኣኦም ብኣንደበቶም ክንሰምዖም። ካብኡ ግን ናብ ኣጋይሽ ወዲእና ክንከድ ኢና። እግዚኣብሔር ይሃበለይ። እሺ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ሶስት ሥላሴ ስም እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣነ እምበኣር ካብ ማእኸል ሽረ፣ ዞባ ሽረ ዝመጻኹ እየ። ደስ ስለ ዝበለኒ ግን ብጣዕሚ እንዳመስገንኩ እየ። ኣብ ማእኸል ሶበያ፣ ኣብ ማእኸል ዛላምበሳ ዓዲግራት ስለ ዝውለድ ግን ተወሊደ ቅድም ኢለ እዮም ኣቦሓጎታተይ ከይዶም እሞ ደስ ስለ ዝበለኒ ግን ንእሽተይ ንስላስ ገደል፣ ንስላስ ገደል ወዲ ሓወን እየ ኣነ። ማእኸል ሽረ ዞባ እየ። ሕጂ ግን ንእሽተይ በቲ ናተይ ባህሊ ንእሽተይ መዝሙር ናይ ካህናት ንእሽተይ ክዝምር እየ። እቶም ዝተመርዓዉ፣ እታ ቆልዓ እውን ብድንግልና፣ እቲ ወዲ እውን ብድንግልና፣ ኩሉ ሒዝካ ጓል ኣንስተይቲ እያ ድንግልና ትእቅቦ። ካህን ክበሃል ተኾይኑ ሰበይቲ ተሒዙ እዩ፣ ደቂ ኣንስትዮ ተሒዙ እዩ። ጓል ኣንስተይቲ ናብቲ ሓደ ጽግዕ ጽግዕ እንተኾይና ድንግልና ይፈርስ፣ ካህን እውን ይፈርስ፣ ይብተን። ወዲ ተባዕታይ ኩሉ ግዜ ምንም ኣነ ካህን ኮይነ በዓልቲ ቤተይ ትዕግስተኛ ተኾይና፣ ኣነ ግን ደስ ለኒ ብትዕግስቲ ስለ ዝኾነ ግን ነታ ጓል ኣንስተይቲ መጀመርታ ናብዚ በዚ ዝመጸት ንዓኣ ክዝምረላ እየ። ታብኡ ነቲ ወዲ ተባዕታይ እውን ሓደ ሓደ መዝሙር ኣለኒ እሞ ጭን ክሰምዑኒ በዚ ብኽብሪ ይዕድም። ኣንውሓልኩምን ኣይትጨናነቑ። ጽሕፍት ውስተ ወንጌል፣ ጽሕፍት ውስተ ወንጌል ወዲበ ርእሳኒ ኣክሊል በትእምርተ መስቀል። ስኢለ ክዝምሮ እምበር ከምዚ ነይርዎ እንድዩ። ስኢላ ግና ሓፂር ክኣቱ። ጽሕፍት ውስተ ወንጌል፣ ጽሕፍት ውስተ ወንጌል ወዲበ ርእሳኒ ኣክሊል በትእምርተ መስቀል፣ ወዲበ ርእሳኒ ኣክሊል በትእምርተ መስቀል። እንድያ። ጽሕፍት ውስተ ወንጌል፣ ጽሕፍት ውስተ ወንጌል ወዲበ ርእሳኒ ኣክሊል በትእምርተ መስቀል፣ ወዲበ ርእሳኒ ኣክሊል በትእምርተ፣ እንዲሁ ወዲበ ርእሳኒ ኣክሊል በትእምርተ፣ በሉ፣ በሉ። ወዲበ ርእሳኒ ኣክሊል በትእምርተ መስቀል፣ ወዲበ ርእሳኒ ኣክሊል፣ ጽሕፍት ውስተ ወንጌል፣ ጽሕፍት ውስተ ወንጌል። ቆርቁር። ወዲበ ርእሳኒ ኣክሊል በትእምርተ መስቀል። ሓዝ። ወዲበ ርእሳኒ ኣክሊል፣ ወዲበ ርእሳኒ ኣክሊል በትእምርተ መስቀል፣ ወዲበ ርእሳኒ ኣክሊል በትእምርተ መስቀል። ጽሕፍት ውስተ ወንጌል፣ ጽሕፍት ውስተ ወንጌል፣ ሓዝ። ጽሕፍት ውስተ ወንጌል። በሎ፣ በሎ፣ በሎ። ጽሕፍት ውስተ ወንጌል ወዲበ ርእሳኒ ኣክሊል በትእምርተ መስቀል፣ ወዲበ ርእሳኒ ኣክሊል፣ ወዲበ ርእሳኒ ኣክሊል። ኩሉ ብሎ። በትእምርተ መስቀል፣ ወዲበ ርእሳኒ ኣክሊል፣ ወዲበ ርእሳኒ ኣክሊል። ኩሉ በትእምርተ መስቀል፣ ወዲበ ርእሳኒ ኣክሊል፣ በትእምርተ፣ ጽሕፍት ውስተ ወንጌል፣ ንሴብሖ ለአምላክነ፣ ኣስነሳው። ንሴብሖ፣ ንሴብሖ ለአምላክነ፣ ሓዝ። አንተኒ ቆርቁር። ወአንተኒ ሠራ፣ ቆርቁር። አንተኒ ፈጠረ፣ አንተኒ ፈጠረ፣ ወአንተኒ ሠራ፣ አንተኒ ፈጠረ፣ ወአንተኒ ሠራ፣ አንተኒ ፈጠረ፣ ወአንተኒ ሠራ፣ አንተኒ ፈጠረ፣ አንተኒ ፈጠረ፣ ወአንተኒ ሠራ፣ አንተኒ ፈጠረ። ዘለዓለም ወእስከ ለዓለም ወእስከ ለዓለም፣ ወእስከ ለዓለም እስከ ለዓለም ስቡሕ መርዓዊ ስቡሕ ዘለዓለም፣ መርዓዊ ስቡሕ ዘለዓለም ወእስከ ለዓለም ወእስከ ለዓለም። ለዓለም። ንሰቦ ለዓለም ወእስከ ለዓለም እስከ ለዓለም ቅዱስ ወእስከ ለዓለም ወእስከ ለዓለም ቅዱስ።